ወንጌል ሉቃስ ምዕራፍ 4 ኢየሱስ በዲያብሎስ ከምስተፈተነ ቁጥሪ 1 ኢየሱስ መንፈስ ቅዱስ መሊእዎ ካብ ዮርዳኖስ ተመልሰ በመንፈስ ካና በረኻ ተመርሐ በዲያብሎስ ድማ 40 መዓልቲ ተፈተነ በተን መዓልታት እቲአተን ገለ እኳ አይበልዕን ንሳተን ምስተወዳ ጠመ ዲያብሎስ ድማ ወዳ አምላኽ እንትኾንካስ እዝእምኒ እንጊራ ክኸውን አዘዝበሎ ኢየሱስ ካ ሰብ ኩሉ ቃል አምላኽ እምበር ብንጊራ ጥራይ አይነብርን ጽሑፍ ኢሉ መለሰሉ ድማ ዲያብሎስ ናብ ነዊሕ ከረን አደየቦ ብቅጽበት ዓይን ካ መንግስታት ኩሉ ዓለም አርአዮ ሽዑ ዲያብሎስ እዚ ስልጣን እዝን ብዘሎ ክብረተንን ናአይተዋሂብኒ እዩሞ አነ ንዝለለኹ ህቦ ናአኻውን ክህበካየ ስለዚ ንስኻብ ቅድመይ እንተ ሰገድካ ኩሉናትካ ክኸውን እዩ በሎ ኢየሱስ ካ እግዚአብሔር አምላክካ ስገድ ነው በይኑኻ አምልኽ ጽሑፍ እዩሞ ከባይ ረሓቅ ሰይጣን ኢሉ መለሰሉ ናብ ኢየሩሳሌም ወሰዶ ኣብ ገምገም ቤት መቅደስ ደው አቢሉኻ ንመላእኽቲ ክሕልውኻ ይእዘልካ እግርኻ በእምነኻ ይትዕንቀፍካ በእዳውን የልዕሉኻ ጽሑፍ እዩሞ ወዳ አምላኽ እንትኾንካስ ካብዚ ንታሕቲ ተደርበበሎ ኢየሱስ ድማ ንእግዚአብሔር አምላክካ ኣይትፈታትኖ ብሁል እዩ ኢሉ መለሰሉ ሽዑ ዲያብሎስ ፈተናኡ ዘበለ ምስ ወደየ ንግዚኡ ሓደጎ ኢየሱስ ኣብ ገሊላ ከምህር ከም ጀመረ ቁጥሪ 14 ኢየሱስ ድማ በኃይል መንፈስ ናብ ገሊላ ተመልሰ ወሪኡ ኻ ኣብቲ ኣብ ጎደበኡ ዘሎ ኩሉ ዓድታት ተሰምዐ ንስኻ ኣብ ቤት ጸሎቶም መሃረ ኩሎም ውን ይንእድዎ ነበሩ ቁጥሪ 16 ናብታ ዝዓበየላ ናብ ናዝሬት ድማ መጸ ብመዓልቲ ሰንበት ካ ከምቲ ልማዱ ናብ ቤት ጸሎት ኣተወ ከንብብ ውን ተንሰ መጽሓፍ ነቢይ ኢሳያስ ካ ሃቦ እቲ መጽሓፍ እንተቆልዖ ኻ እዚ እተጻሕፎ ክፍሊ ረኸበ ንድኻታት ከበስሮም ስለ ዝቐብኣኒ መንፈስ እግዚአብሔር ኣብ ልዕለ እዩ ንምሩኻት ከምልስ ንዕውራት ምርኣይ ንጉፉዓት ከዓ ምውፃእ ሓራ ክሰብኽ ሕሪይቲ ዓመት እግዚአብሔር ውን ክሰብኽ ለኣኸኒ ነቲ መጽሓፍ ዓጺፉ ከዓ ነቲ ኣገልጋሊ ሂብዎ ተቐመጠ ኣብታ ቤት ጸሎት ዝነበሩ ኩሎም ድማ ዓይንቶም ናብኡ ይጥምታ ነበራ ሽዑ እዚ ጽሑፍ እዚ ሎሚ ኣብ ኣዛንኩም ተፈጸመ ክብሎም ጀመረ ኩሎም ከዓ መስከረሉ በቲ ካብ ኣፉ ዝወፅእ ዘረባት ጸጋ ድማ ይግረሙ ነበሩ እዚ ስወዲ ዮሴፍ ደይኮነን ከዓ ይብሉ ነበሩ ንሱ ድማ ብርግጽ እዚ ምስላዚ ፈዋሳይ ንርእስኻ ፈውስ እቲ ኣብ ቅፍርናሆም ዝገበርካዮ ከም ዝሰማዕና ኣብዚ ኣብ ዓድኻውን ከምኡ ግበር ትብሉኒ ኣለኹም በሎም በለ ከዓ ነቢ ኣብ ዓዱ ከቶ ከም ዘይከብር ብሓቂ ይብለኩም ኣለኹ ብዘመን ኤልያስ እቲ ሰማይ 3 ዓመትን 6 ወርሕን እተዓጽወሉ ኣብ ኩላታ ምድሪ ከዓ ዓብይ ጥሜት ዝኾነሉ ወርሓት ኣብ እስራኤል ብዙሓት መበለታት ነይረን ኤልያስ ከዓ ናብ ሓንቲ መበለት ሰበይቲ ኣብ ስራጲታ ናይ ሲዶና እምበር ናብ ሓንቲ ካባታተንሲ ኣይተላእኸን ብዘመን ነቢ ኤልሳውን ኣብ እስራኤል ብዙሓት ለምጻማት ነይሮም ንእማን ሶርያዊ ጥራይ ደኣ እምበር ካባታቶምሲ ሓደ እኳ ኣይነጽሕን ኣብታ ቤት ጸሎት ዝነበሩ ኩሎም እዚ ምስ ሰምዑ ኣዝዮም ኮረዩ ተንስዮም ካብ ዓዲ ናብ ወጻኢ ኣውፅዎ ከጽድፍዎ ከዓ ናብ ገምገም እታ ዓዶም ተሰሪሓትሉ ዘላ ከረን ወሰድዎ ንሱ ግና ብማእከሎም ሓሊፉ ከደ ኢየሱስ ርኹስ መንፈስ ከም ዘውፅእ ቁጥሪ 31 ድሕርዚ ናብ ቅፍርናሆም ከተማ ገሊላ ወረደ ብሰንበት ውን ይምህሮም ነበረ ዘረባኡ ብስልጣን ስለ ዝነበረ ድማ ብምህርኡ ተገረሙ ኣብታ ቤት ጸሎት ከዓ ርኹስ መንፈስ ዝሓደረ ሰብኣይ ነበረ ብዓብይ ድምፂ ከዓ ኣየ ኢየሱስ ናዝራዊ ምሳኻ እንታይ ኣሎና ክትጥፋኣና ዶ መጺኻ ኣታናይ ኣምላኽ ቅዱስ መን ምዃንካ ፈሊጠካ ኣለኹ እናበለ ጨደረ ኢየሱስ ከዓ ስቕበል ካብኡ ውን ውፃእ ኢሉ ገንሖ እቲ ጋኔን ድማ ኣብ ማእከሎም ደርበዮ ገለ እኳ ከይጎድኦ ከዓ ካብኡ ወፀ ኩሎም ሰንበዱ ንሓድሕዶም ከዓ እዚ ነገር ዝስ እንታይ እዩ ንርኹሳት መናፍስቲ ብሓይልን ስልጣንን ይእዝዞም እሞ ይወፁ እናበሉ ተዘራረቡ ወሪኡ ድማ ናብተን ኣብ ከባቢኡ ዘለዋ ኩለን ጎደቦታት ወፀ ንሓማት ስምዖን ንኻልኦትን ብዙሓት ከም ዘሕወየ ቁጥር 38
ካብ ቤት ጸሎት ተንሲኡ ናብ ቤት ስምዖን ኣተወ። ሓማት ስምዖን ከዓ ብብርቱዕ ዓሶ ሓሚማ ነበረት። ብዛዕባ እውን ለመንዎ። ኣብ ልዕሊኣ ድን ኢሉ ነቲ ዓሶኣ ገንሖ። ተዓሶውን ሓደጋ ብኡቡ ተንሲኣ ኣገልግለቶም። ቁጽሪ 40 ፀሓይ ክትዓርብ ከላ ከዓ በበይኑ ዝኾኑ ሕማም ዘለዎም ኩሎም ሕሙማት ናብኡ ኣምፁ። ንሱ ድማ ኣብ ነፍሲ ወከፎም ኢዱ ኣንቢሩ ኣሕወዮም። ኣጋንንቱ ንስኻ ወዲ ኣምላኽ ኢኻ እናበሉ እናጨደሩን ካብ ብዙሓት ይወፁ ነበሩ። ይገንሖም ከዓ ነበረ። ንሱ ክርስቶስ ምዃኑ ስለ ዝፈለጡ ድማ ክዛረቡ ኣይፈቐደሎምን። ኢየሱስ ኣብ ቤት ጸሎት ኣይሁድ ከም ዝሰበኸ። ቁጽሪ 42 ምስ ወግሐ ድማ ወፂኡ ናብ ጽሙይ ቦታ ኸደ። እቶም ህዝቢ ከዓ ይደልይዎ ነበሩ። ናብኡ መጺኦም እውን ካባታቶም ከይከይድ ሓዝዎ። ንሱ ግና ስለዚ እየን እትለኣኩ እሞ ንኻልኦት ዓድታት ድማ ብስራት መንግሥቲ ኣምላኽ ሰብከለን ይግባአኒ እዩ በሎም። ቁጽሪ 44 ኣብ ኣባይቲ ጸሎት ገሊላ ከዓ ይሰብኽ ነበረ።